ሻሎም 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 ቤተሰብ እግዚአብሔር አምላኽ ሰላም ጸጋ ናይ ክርስቶስ ምስ ኩልኹም እዩ ኣናኹም ሰላሐዲን ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ሎም ድማ ነዚ መዓልቲ ዝኸውን ናይ ህይወት ቃል ሒዝና መጺና ኣለና ኢየሱስ ጎይታ እዩ ሎም ንካፈሎ ቃል ካራክተር ድብል እዩ ካራክተር ብዙሕ ጊዜ ካራክተር ድብል ቃል ብዙሕ መንገዲ ክስመን ክጽዋዕን ሰሚዕና ኣለና ካራክተር ድብል ቃል ኣዝዩ ረዚን ቃል እዩ ካራክተር ድብል ቃል ኣዝዩ ዓበይቲ ነገራት ኣብ ውሽጡ ዝሓዘ ቃል እዩ ካራክተር ድብል ቃል ኣዝዩ ካፍቶም ናይ ዕቤት ጎደና ተባሂሎም ኣብ ሂወት ዝጽውዑ ሓደ ነጥቢ ኣብኡ ዘብጽሐካ እዩ ማለት እዩ ስለዚ ካራክተር ድብል ኣብ ሂወት ክሳዕ ክንደይ ኣገዳሲ ምዃኑ ሎሚ ክንርኤና ማለት እዩ ኢየሱስ ስሙ ዝተባረኸ ይኹን መጽሓፍ ቅዱስ ኣብ ሩት ምዕራፍ 3 ከም ዝብል ቃል ኣሎ ሩት ምዕራፍ 3 ጥቕስ 11 ሕጂ ድማ ጓለይ ኣይትፍርሂ ደግ ሰበይቲ ምዃንኪ ኩላ ደገ ህዝበይ ትፈልጥ እሞ ዝበልኪ ኩሉ ክገብረልኪ እየ ኢየሱስ ንዘላለም ጎይታ እዩ እቲ ወራሱ ኩሉ ዝኾነ ቦአዝ ነታ ካብካላ ዓይነት ዓሌት ዝመጸት ሩዝ እሞ ከዓ እቲ ወራሱ ኩሉ ዝበሃል ብዓሌት እኳ ክቀራረቡ ዘይግብኦም ክንሱ ንሩት ግን ደድሕርና ኣሚና ኣብታ ሃገርቲ ምስ መጸት ስለ ሩት ሓደ ነገር ይሰሚዑ ስለ ጽባቐያ ኣይኮነን ሰሚዑ ስለ ናይ ደገ ጽባቐያ ዘይኮነ ስለ ናይ ውሽጢ ጽባቐያ ይሰሚዑ ናይ ውሽጢ ጽባቐ ድማ ካራክተር እዩ ርኢኹም ኣሕዋት ካራክተር ካብ ናይ ደገ ጽባቐ ክሳዕ ክንደይ ከም ዝበልጽ ሩት ብካራክተራ ኣዝያ ብልጽቲ ሰብ እያ ነይራ ካብታ ሓደ ኣብ ማእከልቲ ህዝቢ ሩት ክትፍለጥን ክትውረን ክትከብርን ድገበራ ጽባቐ ደገ ይኮነን ጽባቐ ውሽጢ ስለ ዝነበራ እዩ ስለዚ ቦአዝ ክዛረብ ከሎ እንታይ ኢልዋ ሕጂ ድማ ጓለይ ኣይትፍርሒ ኢልዋ ደግ ሰበይቲ ምዃንኪ ኩላ ደገ ህዝበይ ትፈልጥ ኢልዋ ደግ ሰበይቲ ክብላ ከሎ ጽቡቕ ካራክተር ዘለክ ሰብ ምዃንክስ ኩሉ ሰብ ይፈልጠኪ ኢልዋ ስለዚ ዝደለኸ ነገር ክንገብረልኪ ኢና ኢልዋ ብጣዕሚ ዝገርም ኩልንቱንኡ ማሪኻ ድሌታ ክገብረላ ከም ዘለዎ ብኸመይ ኣጌራቶ ተዳኢልኩምኒ ጽባቐ ካራክተር እዩ ርኢኹም ኣሕዋት ኣብ ሂወት ካብታ ሓደ ልብሰብ ክግዝአልና ልብሰብ ክእመነልና ልብሰብ ክስዕበና ዝገብሮ ብዙሕ ታለንትታት ብምህላው ኣብ ሂወትና ብዙሕ ክእለት ብምህላውና ገለ ይኮነን ኖ ጽቡቕ ካራክተር ብምህላውካ እዩ ምስ ሰብ ዘንብረካ ጽቡቕ ካራክተር ምህላውካ እዩ ብዙሕ ክስዕበካ ዝገብረካ ብዙሕ ጊዜ ስለ ካራክተር ሸለል ድብሉ ሰባት ዘለዎም ክንደይ ጽቡቕ ነገር ኣብ ሂወት ይኸስርዎ እዮም ከምዚ ገይረ ከረድአኩም ኣብ ፍሪጅ እንተደኣ ኣትዩ ዝዕቀብ መግቢ ካብ ፍሪጅ ምስ ወፀ ድሕሪ ዝተወሰነ ጊዜ ተባላሽዩ ጨኒ ትጉሕፎ ኢኻ ልክዕ ከምኡ ድማ ኣብ ሂወትና ዘሎ ውህበትና ክእለትና እንተደኣ ንዕኦም ዝዕቅብን ድሕዝን ካራክተር ደይብልና ኮይኑ ይፍንፎን እዮም ኣይገርመኩምን ይፍንፎን እዮም ጊዜኦም ይወድቕ ይሓልፍ ተቐባልነት ይስኡን እዮም ንዘለና ውህበት ንዘለና ጊፍት ነዊሕ ዕድመ ክጸንሕ ዝገብሮ ብዙሕ ክንጥቀመሉ ዝገብረና ብካራክተር ጌርና እንተዳ ዓቂብናየ እዩ ጊፍት ክህልወካ ውህበት ክህልወካ ሓደ ሰናይ ነገር እዩ ቀጺሉ ግን ነቲ ዘለካ ውህበት ኣብ ልቢ ብዙሓት መጎስ ክረክብ ትደሊ እንተዳ ኮንካ ነቲ ዘለክ ውህበት ኣብ ልቢ ብዙሓት ተቐባልነት ክትረኽቢ ትደሊ እንተዳ ኮንኪ ዘለክ ነገር ተቐባልነት ክትረኽቢ ዝገብረኪ ካራክተር ኣብ ሂወትኪ ቢልድ ኣብ ትገብር እንተዳ ኮንኪ እዩ ምኽንያቱ ንብዙሕ ነገር ክንከይድ ዝሕግዘና ኣብ ሂወት ካራክተር እዩ ብዙሓት ሰባት ርኢና ኣለና ብዙሕ ጽቡቕ ውህበት ዘለዎም ነዊሕ ጎደና ክኸዱ ዝኽእሉ ነዊሕ ጎደና ክኸዳ ዝኽእላ ብዙሕ ክገብራ ዝኽእላ ነገር ግን ብሰንኪ ዝወደቐ ካራክተረን ኣብ ብዙሕ ነገር ክተርፋ ከለዋ ርኢና ኣለና ኣብ ብዙሕ ነገር ክወድቁ ከለዉ ርኢና ኣለና ንምንታይ ተዳኢልኩምኒ ምስ ኣምላኽ ኮነ ምስ ሰብ ብትኽክል ከስርሐና ዝኽእል ካራክተር እዩ ካራክተር ኣብ ሂወት ካብቶም ኣዝዮም ወሰንትን ኢምፖርታንትን ኣገዳስን ነጥቢ እዩ ማለት ካራክተር ናይ ውሽጢ ጽባቐ ወይ ድማ ባህሪና እንልለየሉ በናይ ባህሪ ኢኻ ትልለ ሰባት ስለኻ ክዛረቡ ከለዉ እዚ ከምዚ እዮም ኢሎም ክዛረቡልካ ተደኣ ኮይኖም በናይ ባህሪኦም እዚ ሰብ ከምዚ እዮም ዝብሉኻ በናይ ባህሪ ኢኺ ኣብ ደገ ትፍለጢ ትፈልጡ ዶ በናይ ባህሪ ኣብ ደገ ከም ትፍለጥ ትፈልጥ ዶ እሱ ናትካ ካራክተር እዩ ሰባት ብብዙሕ ዘረባኻ ገለ ይኮኑን ዝፈልጡኻ ብራዘር ሰባት በታ ኣብ ሂወትካ ተርእዮ ካራክተርካ ብኡ ገይሮም እዮም ዝፈልጡኻ ንምንታይ ገለገለ ገዲፎምካ ይርሕቁ ንምንታይ ገለገለ ደይቀርቡኻ ንምንታይ ንገሊኦም ከገለገለ ደልዮም እዮም ጽዎም ካራክተር ርኢኹም
ጽቡቅ ካራክተር ዘለዎም ሰባት ደሊኻ ኢኻ ተምጽኦም ሕማቅ ካራክተር ዘለዎም ሰባት ግን ደልዮም ከም ዝስኡንኻ ኢኻ ትገብሮም ታድም ኢኻ ካብኦም ንምንታይ ተዳኢልኩምኒ ምስ ሰብ ብሕብረት ከምብረኩም ዝኽእል ባህሪኹም እዩ ምስ ሰብ ብሰላም ከምብረክ ዝኽእል ባህሪኺ እዩ ኣብ ጽባቐ ትተኣማመኒ ኣብ ገለይ ትተኣማመን ልዕሊ ዝኾነ ይኹን ነገር ኣብ ካራክተር ተኣማመን ኢየሱስ ክርስቶስ ንዘለዓለም ጎይታ እዩ ኣሕዋት ርእይዋ ሩት ካብ ካልእ ዓሌት እያ መጽያ ሩት ካብ ካልእ ዘርኢ እያ መጽያ ሩት ብዘርአን ብዓሌታን ምስ እስራኤላውያን ምስ ኣይሁድ ክትሓብር ትኽእል ሰበይቲ ይኮነትን ነገር ግን ቦዓዝ ወራሱ ሁሉ ኹንሱ ወናን ሁሉ ኹንሱ ግን ናይ ሩት ዓሌት ምንም ኣይመሰሎን ንዓሌታ ንዘርአ ምንም ኣይመሰሎን ዓሌተይ ዘርአይ ከይባላሾ ኣይበለን ኣብቲ ግዜ ኸመይ እዮም ዝብሉ ነይሮም بعليت مارارات يمنيرهم السجن عليت منهم أي مصولون نمنتاي تدعيلكموني نروت كمل كعن العلي كاب عليت عن العلي جديفون قدميت زحلفنا يوش تتصبق كاركتر نيروا كاركترها نلبس سحبوه كاركترها نقلبو سحبوه كاركترها سعيروه كاركترها سلز سعره نزرع منهم أي مصولون بك نخل نجر بتيخو خربا زجبره ጽባቐ ካራክተር እዩ ኣሕዋት ምስ ሰብ ዘንብረና ሩት እንታይ ተባሂላ ካብ ጽባቐ ካራክተራ ድተላዕለ ኣብ ሩት ምዕራፍ 4 ጥቕሲ 15 ሩት ምስ ወለደት እቲ ሰብ ከምዚ ኢሉ ጸዊዕዋ ርአዩ እታ ካብ ሸውዓተ ወዲ እትበልጽ እተፍቅረኪ ሰበይቲ ወድኺ ወሊዳቶ እያ እሞ ንሱ ንነፍስኺ ዘሐድሳ ሓጋዝ እርግናኺ ክኾነኪ እዩ በለኣ ሩት ምስ ወለደት ካብ ሸውዓተ ኣሰብኡ እትበልጽ ተባሂላ ማይ ጋነስ ሓወይ ሓፍተይ ካብ ማንም ንላዕሊ ብሉጽ ክትበሃል ትደሊ እንተደኣ ኾንካ ኣብ ልቢ ብዙሓት ብሉጽ ኮንካ ክትቁመጥ ትደሊ እንተደኣ ኾንካ ልዕሊ ዝኾነ ይኹን ኣብ ገዛእ ርእስኻ ከይቋረጽካ ስራሕ ጠቢብ ሰብ ኣብ ገዛእ ርእሱ ዝሰርሕ ጥበበኛ ሰብ ኣብ ባህርያቱ ይሰርሕ ባህርያትካ ኩሉ ግዜ ስርሓዮ ኣብ ባህርያትካ ብቃል ኣምላኽ ተቐረጽ ኣብ ገዛእ ርእሱ ዝሰርሕ ሰብ ኣብ ካራክተሩ ዝሰርሕ ሰብ ኣብ ልቢ ብዙሓት ክቁመጥ ይኽእል እዩ ኣስተውዕሉ ሕዋት ዝጀመርካዮ ጉዕዞ ክትፍጽም ካራክተር የድልየካ ዘለካ ውህበት ዕድሚኡ ዝነውሕ ኣብ ካራክተር እዩ ብመጎስ ዘመላለሰካ ድማ ካራክተር እዩ ካራክተር ማለት ኣሕዋት ካራክተር ማለት ሓደ ጸሓፉለይ እትለይሉ ባህሪ ማለት እዩ ካልኣይ ናይ ውሽጢ ጽባቐ እዩ ሳላሳይ ውጽኢት ዝኣመንኩምሉ ሓሳብ እዩ ስለዚ ኣብ ህይወትኩም ምስ ዓበይቲ ኾፍ ክትብሉ ትደሊ እንተደኣ ኾንኩም ኣብ ልቢ ብዙሓት ሰባት ንነዊሕ ግዜ ስፍራ ክትሕዙ ትደሊ እንተደኣ ኾንኩም ኣባኹም ዘሎ ጽቡቕ ነገር ድማ መጎስ ክረክብ ትደሊ እንተደኣ ኾንኩም ካራክተርኩም ክጽብቕ ኣለዎ ምኽንያቱ መጎስ ኣብ ካራክተር እዩ ዘሎ ካራክተር ክንተደኣ ጸቢቑ ኩሉ ትገብርዮ ሰብ ኣብ ልቢ ሰብ መጎስ ክረኽበልኪ እዩ ኣምላኽ ሰማይ በዚ ይባርኽኩም ሃሌሉያ እግዚአብሔር ኣምላኽ ንኹልኩም ይባርኽኩም ሎማዓንቲ ንጎይታና ኢየሱስ ክርስቶስ ኣብ ህይወት ወሲንኩም ተቀበልኩም ሰባት በዚ መዓልቲ እዚ ንጎይታ ክትቀበሉ ዕድመኩም ኣለኹ ስለዚ ንጎይታ ክትቀበልዎ ትደሊ እዛ ጸሎት ምሳይ ጸልዩ እግዚአብሔር ኣቦ ስለ ኢየሱስ ክርስቶስ የመስክነካ ኣለኹ يأمن الله ኢየሱስ ክርስቶስ ስለ ኃጢአተይ ከም ዝሞተን ዕዳ ኃጢአተይ ከም ዝኸፈሎን ከም ዝሞተን ብሳልሰይቲ መዓልቲ ከም ዝተንስአን ኣብ የማን ኣምላኽ ከም ዝተቐመጠን ይኣምን ኣለኹ ካብዛ ሰዓት እዚኣ እንዳሓር ኢየሱስ ክርስቶስ ጎይታይ መድሓኒ ኣምላኸይ እዩ ብኢየሱስ ስለ ዝኣመንኩ ውሉድ ኣምላኽ ኮይነ ኣለኹ እዚኣ ዝወሰንኩም እንኳዕ ሓጎሰኩም ኣምላኽ ሰማይ ይባርኽኩም በዚ ታሕቲ ዘሎ ኮንታክት ግበሩና ዘድልየኩም ማተርያል ክንሕግዘኩም ኢና ሻሎም